عز السلام تانا تقبلوا نايزا چانلنا تعزبتي كميلكم تصنحوا نزوان زبلنا زيناتات حزلكم قريبا لكم نمقتالكم بخبر عدم كبرات سماعتي برك زبلوا وانا وحبريتاتات نا يوتيوب چانل نتصعنوا اقدم ملقتي دما نوتيفيكيشن مئتان كبصحكم زيناتات بوانو كتكتاتلو نزا نا يوتيوب چانل سبسكرايب بمقبال هاي دول ملكت مطوعات ترسعوا ኤርትራ ብሕቡእ ሰራዊታን ኣብ ትግራይ ትእቱ ከም ዘላ ተገሊጹ ኣብ ትግራይ እቲ ብሕወሓት ዝካየድ ዘሎ ምእሳርን ምጭዋይን ብዝሓየለ መልክዑ ይቕፅል ከም ዘሎ ይግለጽ ኣሜሪካ ካብ ርክባት ኢራንን ዑማንን ሓድሽ ስምዕ ክግበር እዩ ዝብል እምነት ከም ዘለዋ ተገሊጹ ፕረዚደንት ኢራን ምስ ኣሜሪካ ተፈረመ ብላዕለዋይ ደረጃ ከም ዝኾነ ኣረጋጊጹ ስዑድ ዓረብ ቱርክ ፓኪስታን ሓባራዊ ዝምክታሉ ናይ ሓባር ምክልኻል ተፈራሪማ روسيا أب حدا ليتي بزفتصمتو خبيد متقعتي كبيد حدقة أوريدا زخبركم تخاتاتلتنا أزن كالأن بزجي حزركم كأربه سناي صانحيت إرترا بحبوق سراويتان أب تقراي تقطو خمزلا تقليتو منقس إرترا سراويتون أب كل تقراي يوافر كمزلا عادي إتيبيا ودبلومات بشدشان حسا أب زرقو حد صحف كسيسو إرترا أب تقراي سراويتا بحبوق توافر بمهلاوة الجو علماء قوسد الله زجبر يقبل أمباسادر سليمان ددفو قليتو ኣብ ኤርትራ ዘሎ ስርዓት ምስ ሕወሓት ብምውሃድ ናብ ክልል ትግራይ ከበድቲ ኣፅዋራት ፀላም ጉልባ ብምግባር የዋፍር ከም ዘሎ ዝገለጸ እቲ ኣምባሳደር ከቢድ መጠንቀቕታ ኣመሓላሊፉሎ ኣምባሳደር ኢትዮጵያ ኣብ ሶማልያ ሱሌማን ደደፎ ኤርትራ ብዘይ ፍቓድ ማእከላዊ መንግስቲ ወታደራዊ ሓይልታት ብምውፋራ ንሉኡላውነት ኢትዮጵያን ሃገራዊ ሕግን ብንጹር ዝጥሕስ ምዃኑ ኣብ ማሕበራዊ መራኸብታት ኤክስ ገጹ ዘስፈሮ ሓበሬታ የመልክት እዚ ተግባር እዚ ንኤርትራ ቀጥታዊ መሻርክቲ ኩናት ስለ ዝገብራ ኢትዮጵያ ብመሰረት ቻርተር ሕቡራት ሃገራት ዘለዋ መሰል رئيس مكلخال كتقملن የኤርትራ حقو ወታደራዊ ዕላማ ክትገብርን ከም እትኽእል አጠንቅቆሎ ነዚ ኸሳ አመልኪቱ ካብ ኤርትራ ዛጊዝ ዝተዋሃበ ምላሽ የለን አምባሳደር ሱሌማን አሞንጎ ፌደራልን ትግራይን ኣብ ዝነበረ ግጭት አካታዓን ሰዓት ብልጽግና ዝድግፍ ሓሳብ ብምሃብ ዝፍለጥ አምባሳደር ሱሌማንን ባጫ ደበለን ከም ፕሮፓጋንዲስት ብምኻን ብልጽግና ብሰፊሕ ዘገልግሉ ዘለው ባእታታት ምዃኖም ተንተቲ ፖለቲካ ይኣምኑ ኣብ እዋን ኩናት ትግራይ ንሰራዊት ኤርትራ ዓዲሙ ከእቱ ዝገበረ ሰዓት ብልጽግና ሕጂ ሰራዊት ኤርትራ ናብ ትግራይ ኣትይሉ ከእውን ክኸስስን ሞራላውን ሕጋውን ኣይኮነን ክብል ምስጢረ ስላሴ ተኣምራት እትርከቦም ፖለቲከኛታት ኢትዮጵያ ብትሪ ይምግቱ ኣብ ትግራይ ብሕወሓት ዝካየድ ዘሎ ምእሳርን ምጭዋይን ብዝሓየለ መልክዑ ይቐፅል ከም ዘሎ ተገሊጹ ኣብ ልዕሊ መሪሕነትን ኣባላትን ውድብ ናጽነት ትግራይ ዝግበር ዘሎ ዘይሕጋዊ ማእሰርትን ጭውያን ብሰፊሑ ይቐፅል ከም ዘሎ እቲ ውድብ ኣብ ዘውፅኦ መግለጺ ኣፍሊጡ መግለጽ ከም ዘመልከቶ ኣብ ሽረ ላዕለዋይ መሪሕነት እቲ ውድብ ዝኾነ መምህር ተጋዳላይን ካሕሳይ ብርሃነ ልዕሊ ወርሒ ዝኣክል ብዘይሕግን ፍትሕን ተኣሲሩ ይርከብ ተወሳኺ ኣብ ከተማ ፍረወይኒ መተሓባበሪ ዞባ ምብራቕ ዝኾነት ወይዘሮ እዝገኣምን ተኽለማርያም ብ7 ናሓሰ 2026 ኣብ ከተማ ኣኽሱም ላዕለዋይ መሪሕነት እቲ ውድብ ዝኾነ ተጋዳላይ ካሕሱ ኪዳነ ብ6 ናሓሰ ብሓይልታት ጸጥታ ከም ተኣሰሩ እቲ መግለጺ የረድእ ተጋዳላይ ካሕሱ ኪዳነ ቅድሚ ኣዋርሑን ብዕጡቃት ከበድቲ መጉዳእቲ ኣካል በፂሕዎ ከም ዝነበረ እቲ መግለጺ ኣዘኻኺሩ ሕወሓት ንህዝቢ ትግራይ ኣብ ምሽባርን ምእሳርን ተጸሚዱ ይርከብ ዝበለ እቲ ውድብ እቲ ኣብ ስልጣን ዘሎ ሕወሓት ብጉጅላዊ ረብሕኡ ዝጠቅም ሕግታት ብምጽዳቕ ንመሪሕነትን ኣባላት ናጽነት ከምኡውን ንመላእ ህዝቢ ትግራይ ኣብ ምሽባርን ምእሳርን ምቕታልን ምጭዋይን ካብ ዓዶም ኣብ ምብራርን ተጸሚዱ ከም ዘሎ ኣተሓሒዙ ገሊጹ ኣብ ልዕሊ እዚ እቲ ውድብ ንመንእሰያት ትግራይ ኣብ ምሻጥን ምግፋፍን ተዋፊሩ ከም ዘሎ ብምሕባር እዚ ድማ ነቲ ብሰንኪ ግዳማውን ውሽጣውን ሓይልታት ሓደጋታት ምብታን ኣጋጢሞ ዘሎ ትግራይ መሊኡ ንምጥፋእ ዝግበር ዘሎ ምንቅስቓስ ይኽብል ከሲሱ ኣብ ትግራይ ኤርትራውያን ዝርከቦም ዜጋታት እታ ክልልን ካልኦት በቲ ሕወሓት ኣውፅዎ ዘሎ ዓፋኑ ምዃኑ ዝተገልጸ ኣዋጅ ፍርሕን ረዓድን ልዕሊ ንቡር ተፈጢሩ ከም ዘሎ ተንተንትን ነበርትን እታ ክልል ይገልጹ ኣሜሪካ ካብ ርክባት ኢራንን ዑማንን ሓድሽ ስምዕ ክግበር እዩ ዝብል እምነት ከም ዘለዋ ተገሊጹ ኣሜሪካ ንመጻብ ሄርሙስ መሊሱ ክኸፍትን ስሩዕ ምንቅስቓስ ንግዳዊ መራኸብ ዳግማይ ክበግስን ዝኽእል ስምዕ ኣብ መንጎ ኢራንን ዑማንን ብቕልጡፍ መንገዲ ክግበር እዩ ዝብል እምነት ከም ዘለዋ ሮይተርስ ሓደ በዓል ስልጣን ኣሜሪካ ጠቒሱ ጸብጺቡ ነዚ ጉዳይ ዝኣመልኪቱ ርእይቶ ዝሃበ እቲ ኣሜሪካዊ በዓል ስልጣን ኣብ መንጎ ዑማንን ኢራንን ኣብ ጉዳይ እቲ መጻቦ ባሕሪ ጥቡቕ ዝኾነ ምዕባለታት ይረአ ከም ዘሎን ኣብ ቀረባ ግዜ እውን ናብ ስምዕ ክበጽሓ ትጽቢት ከም ዝገብርን ተዛሪቦ ምንቅስቓስ ንግዳዊ መራኸብ ብዘይ ዝኾነ ዕንቅፋት ዳግማይ ከም ጅምር ዘረጋገጸ ስምዕ ወግዓዊ ምስ ተገበረ ኣሜሪካ ኣብ ወደባት ኢራን ኣንቢራቶ ዝነበረት እገዳን ማዕቐብን ብቕጽበት ከም እተልዕሎ እቲ ሓላፊ ወሲኹ ገሊጹ ኣሜሪካ ኣብ ልዕሊ ኢራን ክንዮ ምልዓል እገዳ ብተወሳኺ ኣብ መጻኢ ግዜ ተኾነ እውን እቶም ዝውሰዱ ዝኾነ ይኹን ዓይነት ስጉምታት ኢራን ኣብ እትኣትዎ ቃልን ኣብ እተተግብሮ ግዴታን ጥራይ ብዕቱብ ዝተመሰረተ ከም ዝኾነ እቲ በዓል መዚ ኣረጋጊጹ ብተወሳኺ ሃገራት ማእከላዊ ምብራቕ
بريزيدنت أمريكا دونالد ترامب نتا أبلع إيران زكايدو زل متقعت دوا بيلو نتو زلو زي مسمع بزاتا نخفطعن كأمنو انتزاكيلن إيران نتكالات ندادي ساعتن ماين نايتن هاجرات علامة وتهدراو متقعت خدقبرو مخانا أتنكيغا ሚኒስትር ጉዳያት ወጻኢ ኢራን ዓባስ አራግቺ ምምሕዳር ትራምፕ ኣብ ልዕሊ ሃገሩ ተወሳኺ መጥቃዕታት ንዘካይድ ኢራን ኣብ ልዕሊ ኣብቲ ዞባ ዝርከብ ወታደራዊ ማዓስከራት ኣሜሪካን ኣገዳሲ ተቕፂ ናይ ተምሲ ኣሜሪካ ልዑል ቅርበት ዘለዎን ሃገራት ከቢድ መጥቃዕቲ ብምፍጻም ግቡእ ምላሽ ከም እትህበሉ ኣፍሊጡ እቲ ሚኒስትር ወሲኹ ሃገሩ ወታደራዊ ምላሽ ክትህብ ድሉት ምህላዋ ድሕሪ ምሕባር እንተኾነ እቲ ግጭት ናብ መላእ እቲ ዞባ የስፋሕፍሕ ዓብ ዕንወት ከይኸትልን እንከሎ ብዲፕሎማስያዊ መንገዲ መፍትሑ እቲ ዝበለፀ ኣማራፂ ምዃኑ ኣስሚሩሎ قطر عمان سعود عرب أمريكا قبل إيران التكايدو زلا متقعتي نماكلاي مبراق ناب إساتر كي كيرون كله نتفتير زلا جيت بدبلوماسيا منقد نخفتها كمتما حتنا باستزعبا قرب الزلو حدا بعد سلطان عبيرون تبع السلطان وسيغو سعود عرب انت جيت بدبلوماسيا منقد خفتح بتدغاغمي تتقلب كو انت هالوت ابلو لاونا نزفتم زخونه عينت متقعت ግን ወታደራዊ ምላሽ ከምትበሉ አጠንቂቃ መህላዋ አነፂሮ እዚ ከምዚኢሉ እንከሎ ፕሬዚደንት ኢራን መስዑድ ፔዜሽያን ምስ ፕሬዚደንት ኣሜሪካ ዶናልድ ትራምፕ ዝተፈረመ ናይ ረድኢ ሰነድ ርኡይ ክፍሉ ሚስጥራዊ ምዃኑን ብላዕለዋይ ደረጃ ፕሬዚደንት ከም ተፈረመ ኣብ መግለፂኡ ኣረጋጊጹሎ እዚ ስምዕ እዚ ድሕቲ ኣብ መንጎ ክልቲአን ሃገራት ተፈጢሩ ዝነበረ ርኡይ ወታደራዊ ግጭት ብመንጎኘት ሃገራት ቀጠርን ፓኪስታንን ዝተበፅሐ እዩ እቲ ስምዕ ብመጀመርያ ደረጃ ምክትል ፕሬዚደንት ኣሜሪካ ጄዲ ቫንስን ኣፈኛ ባይቶ ኢራን መሐመድ ባሊቃፍን ክታም ከምብሉ ተሓሲቡ ነይሩ ዶናልድ ትራምፕ ባዕሉ ክፍርም ምስ ወሰነ ግን إيران بدرجة نا بريزنت بيزيشن عبياتو تسمع بقطع بقلتي مراحة هجرات بمفرامو حقاو رجوتنت كل وايو أزد ما زخون وجن بقليلو كيف رصوص علمايو موسوس بيزيشن أبزا كايدو ناي تلفزيون على محدد بس تسمعنا التأساسرو ناي مدلاو سراحت رؤي كفالهم كابز بروحات مستيرات كوينهم كم تصنحوا أقالعو توسانا أوشت إيران بالعلوات بيت مغري هجراو دحنا تنس أطاقات حياتات ملو سمعنا تجيرو زحالفايو ሚስጥራዊ አንቀጻት ከም ዘለዎ ኮይኖም እቶም ንህዝቢ ዝተገልጹ 14 አንቀጻት እዮም ኣብ ውሽጢ ኢራን ዝርከቡ ተቃምቲ ነቲ ስምምዕነት ናይ ምፍራሕ ስምምዕ ኢሎም ክነቕፍዎ ከለዉ ፕሬዚደንት ፔዜሽያን ግን ነዚ ነቐፌታ እዚ ምስ ረብሓታት እስራኤል ዝሰማማዕ ይኽብል ነፂግዎ ፔዜሽያን ኢራን ኣብቲ ስምምዕነት ዝኾነ ይኹን ነጥቢ ወይ መሰለ ኣሕሊፋ ከም ዘይትህብን እቲ ስምምዕነት ንረብሓ ኢራን ዘገልግል ምዃኑ ይጣበቕ ብሓፈሻ እዚ ብደረጃ ፕሬዚደንት ተፈረመ ምስጢራዊ አንቀጻት ዘለዎ ስምምዕነት ንቐጠናዊ ፖለቲካ ማእከላይ ምብራቕ ክቕይር ዝኽእል ተኣፋፊ ፍጻሜ ተባሂሉ ይግለጽ ኣሎ ኣብ መጨረሻ እዚ ፕሬዚደንት መስዑድ ፔዜሽያን ዝተቓልዐ ምስጢራዊ ስምምዕነት ዋሽንተን ቴህራን ኣብ መንጎ ክልቲአን ጸላእቲ ዝነበረ ሃገራት ሓድሽ ናይ ዲፕሎማሲ ምዕራፍ ከም ዝኸፈተ ዘርኢ እዩ እዚ ብደረጃ ፕሬዚደንት ተገብረ ኽታም ክልቲአን ወገናት ነቲ ስምምዕነት ክሳብ ክንደይ ቆራጽነት ከም ዘለዎም ዘርኢ ኮይኑ ውጽኢቱ ግን ብሰንኪቲ ምስጢራዊ አንቀጻት ኣብ መጻኢ ጥራዩ ክርአ ዝኽእል ብተወሳኺ ላዕለዋይ መራሒ ኢራን ኣብ ኣዝዩ ተኣፋፊ ኩነታት ከም ዘሎ ተገሊጹ ማዕከናት ዜና እስራኤል ላዕለዋይ መራሒ ኢራን ሞልተባይ ካሚነ ኣብ ኣዝዩ ከቢድ ኩነታት ከም ዘሎን ይሕብር ኣለዋ ገለ ጸብጻባት ኣብ ዝኾነ እዋን ክመውት ከም ዝኽእል እዮም ዝምግቱ ዘለዉ ቶም ጸብጻባት ከም ዝሕብሮ ኣብ ሕክምና ከም ዘሎን ድሕቲ ኣብ 28 ለካቲት ኣሜሪካን እስራኤልን ኣብ ልዕሊ ኢራን መጥቃዕቲ ዘካይዶ ኣቦኡኑ ኣያቶላህ ኣሊ ካሚነ مقتالون مرتباي كسب حجي بسبب السلطان تهجر أي ترخبن زلوا المحجي سبب السلطان إيران مرتباي كمينة سروح خفت ما يكلني زلوا زبالة أبصابات نتيجة نيرام مرتباي أبصب كناتات كم زلهم زعبر نيرام يخون بر كسب حجي عبد المهزبي سلزي ترى بالزعبات إنه زيادة حطتات قمتات فتير يركب أبز على فسومنات أبوهم بر حبراوي حلقة استاف أمريكا جنرال دانكين أمريكا مسيران كابت جبروكينات موت من قد خمسة بولكو خزارة تنحيو CNN نزق دايز فوت مجتات بمتكاس أبزو صوت سبسب الجنرال أبزو وانزز حسابل زلو وتدروا أمارات استات عاد جنيا مخانون متكعت أيد راين علامات تتمحدر كم زي وقع يا أمن تسبسب وسيخو جنرال كاين بينو خمسة كونه أمريكا أبزي أقداسي وان نايتو كونات كم زي لا زأمنيو الجنرال مثل على تام خرتي بريزنت أمريكا زعبا موت خلو زخولو أمارات استات كم تزاربا يقلت أبزي مكتب بريزنت جيدي فانسون دايركتور CIA جون راتيفن صحف ጉዳይ ወጻኢ ኣሜሪካ ማርክ ሪቦን ይርከቦም ማሊ ኣብ ጥቓ ርእሰ ከተማ ዩክሬን ኬቭ ሩስያ ኣብ ሓደ ለይቲ ብዝፈጸመቶ መጥቃዕቲ ሓደ ህንጻ ዝርከቦም ውሕዱ 3 ሰባት ተቐቲሎም ቶም ሚሳይላት ካብ ርእሰ ከተማ ምብራቕ ኣብ ዝርከቡ ከባቢታት ከም ዝዓለሙን ናይ ዓይኒ መሳኽር ዓው ዝበለ ፍንጀራ ከም ዝሰምዑን ሓቢሮም እቲ መጥቃዕቲ ኣብ መላእ ዩክሬን 21 ሰባት ዝቐተለ ተኸታታሊ መጥቃዕቲ መካየዱ ዒደት መዓልታት ጸኒሑ ተፈጺሙ ሓላፊ ወታደራዊ ምሕዳር እቲ ዞባ
ቱሙሪ ቲቫቸንኮ ካብቶም ባላስቲክ ሚሳይላት ዝመጡ ሸራተናት ንኣፓርትመንትን መካይንን ከም ዝሃሰዩ ፍሉይ ህንፃ ድማ ሓዊ ከም ዝተቃፀለን ገሊጹ በቲ መጥቃዕቲ ካልኦት 3 ሰባት እውን ከም ዝቆሰሉ ወሲኹ ዓቢሩ ከንቲባ ኬቭ ቪታሊ ክሊቸንኮ ኣብ ቴሌግራም ገጹ ኣብ ዝለኣኹ መልእኽቲ ሰራሕተኛታት ውፅእ ረድኤት ኣብ ሓደ ህንፃን ታንከር ነዳድን ባርዕ ንምጥፋእ ይሰርሑ ከም ዘለዎ ሓቢሩ መንግስታዊ ኣገልግሎት ህፅፅ ረድኤት ዩክሬን ብዝሕ ናይቶም ዝሞቱ ሰባት ይምርምር ከም ዘሎ ገሊጹ እዚ ከምዚ ኢሉ እንከሎ ፕረዚደንት ቪላድሚር ዘለንስኪ ኣብ ሰርቢያ ንፈለማ እዋን ወጋዕ ውዕደት ይካየድ ከም ዘሎ ተገሊጹ ዘለንስኪ ዩክሬን ንመጥቃዕቲ ሚሳይላት ሩስያ ናይ ምቅጣም ዓማ እናዳኸመ ይኸይድ ከም ዘሎን ዕቑር መከላኸሊ ሚሳይላት ድማ ይውሕዶ ከም ዘሎ ስክፍቱ ገሊጹ ስዑድ ዓረብን ቱርክ ፓኪስታን ኣብ ልዕሊ ሓንቲ ካብኣተን ዝወርድ መጥቃዕቲ ከም መጥቃዕቲ ኣብ ልዕሊ 3 ተቆፂሩ ዝምክታሉ ናይ ሓባር ምክልኻል ስምምዕ ተፈራሪማን እቲ ስምምዕ ወራሲ ዓራት ስዑድ ዓረብ መሐመድ ቢን ሳልማን ፕሬዝደንት ቱርክ ሬሲፕ ጣይብ ኤርዶጋንን ቀዳማይ ሚኒስትር ፓኪስታን ሼህባዝ ሸሪፍን ኣብ ከተማ መካ ኣብ ዘካይዶ ዘተዩ ተኸቲሙ እዚ ስምምዕ ዝመጽእ ዘሎ ድሕርቲ ብ28 ለካቲት ኣሜሪካን እስራኤልን ኣብ ልዕሊ ኢራን ዘካይዶ መጥቃዕቲ ቴህራን መሻርክታን ኣብ ልዕሊ ስዑድ ዓረብን ካልኦት ሃገራት ወሽመጥን መጥቃዕቲ ብምፍጻም ንምንቅስቓስ መርከብ ተዓቢ መተሓላለፊ ነዳዲ ዝኾነ መጻብ በሄርሙስ ቀይሕ ባህርን ዝተሰናኸነሉ እዋን ስዕብ እዩ እቲ ኣብ ኣሜሪካ ተበጽሐ ስምምዕ ካብ ቴህራን ሓያል ግብረ መልሲ ኣጋጢሞ ኣሎ ሓደ ካብ ላዕለዎት ኣባላት ባይቶ ኢራን እቲ ውዕል ስዑድ ዓረብ ኣየገልግልኒ ብምባል ተዛሪቡ ኣባል ኮሚሽን ሃገራዊ ድሕነትን ኢብራሂም ረዛኢ ኣብ ማሕበራዊ ገጹ ኤክስ ኣብ ጸሓፎ ጽሑፍ ከምዚ ንዓመታት ጸንሐ ንሓደ ወገን ጥራይ ዝጠቅምን ምስ ኣሜሪካ ዝነበረ ርክብ ድሕነት ከዘይምጻሎም እቲ ምስ ቱርክን ፓኪስታን ዝገበሮ ናይ ወረቐት ስምምዕ እውን ጸጥታ ከምዘይምጻሎም ስዑዳውያን ክፈልጡ ይግባእ ክብል ገሊጹ ስዑድ ዓረብን ፓኪስታንን ዝሓለፈ ዓመት ተመሳሳሊ ሓበራዊ ናይ ምክልኻል ስምምዕ ምእዋጅን ዝዝከር እዩ እዚ ሓድሽ ሓበራዊ ስምምዕ ምክልኻል መካ 3 ካብተን ሓያላት ሃገራት እስላም ዓለም ሓበራዊ ናይ ምክልኻል ውሕስነት ንምሃብ ሓቢረን ዝቆማሉ ኮይኑ ኣሎ እቲ ሓበራዊ መግለፂ ከም ዝሕብሮ እቲ ስምምዕ ኣንጻር ዝኾነ ዓይነት ወራር ሓበራዊ መከላኸሊ ንምጥቃምን ዝዓለመ ኮይኑ ኣብ ልዕሊአን ሓንቲ ካብተን 3 ሃገራት ዝፍጸም ብረዝ ዝተሓወሶ መጥቃዕቲ ኣብ ልዕሊ ኩለን ከም ተፈጸመ መጥቃዕቲ ተቆፂሩ ዝረኣየሉ ይኽብል ይግለጽ ኣሎ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ትገብሩ ብክብሪ ዕድም ሰሰናዩ